ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ስዑዲ ዓረብ እተበግሶ ዘላ ንምምስራት ቀይሕ ባሕሪ ዘዋስነን ሃገራት ዝሓቁፍ ቆንስል ሕብረት ኤውሮጳ ብሓጎስ ከም ዝተቐበሎ ኣፍሊጡ። ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ኣሌክሳንደር ሮንዶስ ምስ ኣረብ ኒውስ ኣብ ዘካየዶ ቃለ መጠይቕ፣ እዚ ኤርትራ ንእትርከበን ቀይሕ ባሕሪ ዘዋስነን ሃገራት ንምጥርናፍ ዝተበገሰ ሓሳብ ንጸጥታዊ ረብሓ ሃገራት ኤውሮጳ እውን ዓቢ ጥቕሚ ስለ ዘለዎ ብሓጎስ ኢና ንቕበሎ ኢሉ። ንሱ ኣብ ቃለ መጠይቑ፣ መራሕቲ ኤርትራን ስዑዲ ዓረብን ኣብ ዝገበርዎ ዝርርብ ንምቋም እቲ ቆንስል ዘማእከለ ምንባሩ እወታዊ ውጽኢት ከም ዝነበሮ ብምምልካት፣ ኤርትራ ልዕሊ 1000 ኪሎ ሜትር ገማግም ቀይሕ ባሕሪ ስለ እትውንን ኣብዚ ቆንስል ክትጥርነፍ ኣዝዩ ኣገዳሲ ምዃኑ ገሊጹ። ከም ዝፍለጥ፣ ፕረዚደንት ኢሳያስ ናብ ስዑዲ ዓረብ ዝገበሮ ዑደት ምኽንያቱ ከይተገልጸ እዩ ጸኒሑ። ብመሰረት እቲ ወኪል ሕብረት ኤውሮጳ ዝሃቦ ቃለ መጠይቕ፣ መንግስቲ ኤርትራ ኣብዚ ብስዑዲ ዝበጋገስ ዘሎ ምምስራት ቆንስል ክጥርነፍ ምውሳኑ ንንጉስ ሳልማን ከም ዝተገልጸሉ ሓቢሩ። እዚ ንወሽመጥ ዓደን እውን ጸንቢሩ፣ ጸጥታ ቀይሕ ባሕሪ ንምሕላው ክቐውም ዝሕሰብ ዘሎ መደብ፣ ቅርሰና መራኽብ ንምቁጽጻር ጥራይ ዘይኮነ፣ ነቲ ኢራን ብቀይሕ ባሕሪ ኣቢላ ናብ ሑቲ ናይ የመን ተሰጋግሮ ኣላ ዝበሃል ኣጽዋር እውን ክቆጻጸር እዩ ክብል እዩ ወኪል ሕብረት ኤውሮጳ ዝገልጽ። ርክብ ፕረዚደንት ኢሳያስን ንጉስ ሳልማንን ኣብ መንጎ ሃገራት ቀርኒ ኣፍሪቃን ወሽመጥ ዓደንን ዘዋስነን ሃገራት ዓረብን ወተሃደራውን ጸጥታውን ምትሕግጋዝ ዝዓዝዘሉ መንገድታት ንምንዳይ እውን ከም ዝነበረ ተሓቢሩ። ወኪል ሕብረት ኤውሮጳ ኣሌክሳንደር ሮንዶስ ብተወሳኺ ምስ ዝተፈላለዩ ስዑዳውያን ሚኒስተራት ኣብ ዝገበሮ ርክብ፣ ጸጥታ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ንምውሓስ ኤርትራን ስዑዲ ዓረብን ዝዓበየ ግደ ከበርክታ ዘለዎ እምነት ምግላጹ ኣረብ ኒውስ የመልክት። ንኤርትራ ወሲኽካ ሓያሎ ሃገራት ኣብ ጉዳይ የመን ወተሃደራዊ ምትእትታው ካብ ዝጅምራ ንደሓር፣ እቲ ዞባ ኣቓልቦ መላእ ዓለም ስሒቡ ከም ዘሎ ይፍለጥ። ብፍላይ ኢራን ንኣልሑቲ ናይ የመን ወተሃደራዊ ደገፍ ምግባራ፣ ካልእ ናብ ሃገራት ኤውሮጳ ኣጽዋር ናይ ምስግጋር መስመር ከይፍጠር ሕብረት ኤውሮጳ ሻቕሎቱ ክገልጽ ጸኒሑ እዩ። ካብ መላእ ዓለም ዝተኣከቡ ኤርትራውያን ስነ ጥበባውያን ማሕበር ንምቋም ኣብ ስዊዘርላንድ ዋዕላ ኣካይዶም። ኣብዚ ብዓይነቱ ንመጀመርያ ዝኾነ መስራቲ ኣኼባ ስነ ጥበባውያን ካብ ዝተፈላለዩ ዕድመን ጾታን ከምኡውን ገዳይምን ሓደስትን ሰብ ሞያ እቲ ዓውዲ ዝተሳተፍዎ ኮይኑ ብዓወት ከም ዝተዛዘመ ተገሊጹ። ኣብ ስደት ዝርከቡ ኤርትራውያን ስነ ጥበባውያን ቁጽሮም ውሑድ እኳ እንተዘይኮነ በብውልቆም እዮም ክነጥፉ ጸኒሖም። ኣብ ህዝቢ ኤርትራ ዝወርድ ዘሎ ኩሉ ዓይነት ኣደራዕ መኸተምታ ክግበረሉን ራህዋን ቅሳነትን ክሰፍን ኩሉ ደላይ ፍትሒ ሓቢሩ ክቃለስ መሪሕ ተራ ክጻወቱ ግና ብማሕበር ክጥርነፉ ኣድላዪ ከም ዝኾነ ተሳተፍቲ ይገልጹ። ወደብቲ ናይቲ ማሕበር ንሬድዮ ኤረና ኣብ ዝሃብዎ ቃል፣ ምምስራት ማሕበር ስነ ጥበባውያን ካብ ዝሕሰብ ክሳብ ኣብ መፈጸምታ ዝበጽሕ ከቢድ ማሕለኻታት ከም ዝሰገረ ድሕሪ ምጥቃስ፣ እቶም ስነ ጥበባውያን ኣብ መላእ ዓለም ፋሕ ኢሎም ምህላዎም ሓደ ካብቲ ጸገማት ምዃኑ ኣብሪሆም። ኣብቲ ብውዕዉዕ መንፈስ ዝተኻየደ መስራቲ ኣኼባ፣ ቅዋም ማሕበር ንምንዳፍ ሰፊሕ ዘተን ክትዕን ተኻይዱ። ኣብ መወዳእታ ኸኣ ሸውዓተ ዝኣባላታ ፈጻሚት ሽማግለ ተመሪጻ። ንሕግታትን መምርሒታትን ማሕበር ብዝምልከት ኣብ መንጎ ኣባላት ዝነበረ ናይ ኣረኣእያ ፍልልይ ዴሞክራስያውን ግሉጽነትን ብዝዓሰሎ ኣገባብ ክትዓት ብምክያድ፣ ተጋባእቲ ኣብ ፍልልያትና ዘሎ ረብሓ ዝያዳ ፍቕርን ምትሕልላይን ዝፈጥረልና መድረኽ ኮይኑልና ብምባል፣ ብሕጂ እውን በብእዋኑ እናተራኸቡ ራእይ ማሕበርን ህዝቢ ካብኦም ዝጽበዮን ንምምላእ ኣበርቲዖም ከም ዝሰርሑ ቃል ኣትዮም። ኣብ መኽፈቲ እቲ ጉባኤ ናይ ክብሪ ዕዱማት ገዳይም ስነ ጥበባውያንን መምሃራንን ኣብራር ዑስማን፣ ተወልደ ረዳን ንጉሰ ሃይለን ኣብ ዝሃብዎ ተመሳሳሊ መልእኽቲ፣ ማሕበር ስነ ጥበባውያን ምምስራቱ ብልቢ ከም ዘሐጎሶም ድሕሪ ምግላጽ፣ ተመክሮኦምን ኣባታዊ ምኽሮምን ንምልጋስ ወትሩ ድሉዋት ከም ዘለዉ ኣፍሊጦም። ኣብቲ ኣብ ስዊዘርላንድ ዝተኻየደ መስራቲ ማሕበር፣ ኣብ ዓባይ ብሪጣንያ ብዝቕመጡ ኤርትራውያን ስነ ጥበባውያን ዝተዳለዋ ክልተ ሓጸርቲ ድራማታት ክቐርባ እንከለዋ፣ ሓያሎ ግጥምታት እውን ብተሳተፍቲ ቀሪቦም። ኣብቲ ብዕለት 21 ለካቲት ዝወዓለ ጉባኤ፣ ስሙ ማሕበር ስነ ጥበባውያን ኤርትራውያን ደለይቲ ፍትሒ ተባሂሉ ክፍለጥ ተሳተፍቲ ብወግዒ ኣጽዲቖም። ፕረዚደንት ደቡብ ሱዳን ሳልቫ ኪር ማያርዲት ንመራሒ ተቓዋሚ ሓይሊ ሪክ ማቻር ናይ ምኽትል ፕረዚደንት መዓርግ ከም ዝሃቦ ካብታ ሃገር ዝተፈነወ ዜና ኣመልኪቱ። ሳልቫ ኪር ብዓርቢ 21 ለካቲት ኣብ ዝሃቦ ወግዓዊ መግለጺ፣ ንሰላም ዘለዎ ቅሩብነት ንምርኣይን ቀዳማይ ደረጃ ናይቲ ዝምስረት ናይ ልፍንቲ መንግስቲ ንምጅማርን ንተቓዋሚኡ ናይ ቀዳማይ ምኽትል ፕሬዚደንት መዓርግ ከም ዝሃበ ሓቢሩ። ኣብቲ ኣጋጣሚ ሬቤካ ኒያንደንግ እውን ኣብ ታሪኽ እታ ሃገር ናይ መጀመርያ ጓል ኣንስተይቲ ምኽትል ፕሬዚደንት ከም ዝተሸመት ተገሊጹ። ፕሬዚደንት ሳልቫ ኪር ናይ ጸጥታ ሓላፊ ከምኡውን ሓላፊ ፕሬዚደንታዊ ጉዳያት ዝነበሩ ሰበ ስልጣናት ዝርከብዎም ካብ መዝነቶም ብምፍናው ሓደስቲ ለውጥታት የተኣታቱ ኣሎ። ዘተ ሰላም ደቡብ ሱዳን ናብ መዕረፊኡ ክበጽሕን ንኹሎም ወገናት ዘሳተፈ ሓድሽ መንግስቲ ንክቐውምን ዝተዋህቦ ናይ ግዜ ገደብ ብምድንጓዩ ፕሬዚደንት ሳልቫ ኪር ብሃገራት ምዕራብ ክኽሰስ እዩ ጸኒሑ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።